እዛ ኣብ ኢድኩም ዘላ ቴሌፎን፣ እቲ ድሕሪ ድራር ትበልዕዎ ምግቢ፣ ከምኡ እውን እቲ ትድቅስሉ ሰዓት፣ እዞም ሰለስተ ነገራት እዚኦም ምስ ካልእ ሓደ ነገር ተደሚሩ ንጥዕናኹም ቀስ ብቐስ ይቐትልዎ ከም ዘለዉ ትፈልጡ ዶ? ሎሚ ነዞም ኣርባዕተ ናይ ለይቲ ስዉራት ጸላእቲ ጥዕናና መን ምዃኖም ክንፈልጥ ኢና። ሰላም ክቡራት ተኸታተልትና፣ ከመይ ጸኒሕኩም? ናብ ናይ ሎሚ ኣዝዩ ኣገዳሲ መደብ ጥዕናና ብደሓን መጻኹም። መዓልታዊ 8 ሰዓት ወይ ካብኡ ንላዕሊ ትድቅሱ ዶ? ግን ድማ ንግሆ ክትትስኡ ከለኹም ዝደኸመ፣ ዝዘለለ፣ ሓይሊ ዘይብሉ ስምዒት ይስምዓኩም ዶ? ኣብ ስራሕኩም ወይ ኣብ ትምህርትኹም ክተድህቡ የሸግረኩም ዶ? ምናልባት እቲ ምኽንያት እቲ እትድቅስሉ ዘለኹም ሰዓት ዘይኮነስ፣ ቅድሚ ምድቃስኩም እትገብርዎም ንኣሽቱ ዝመስሉ ግን ድማ ኣዝዮም ጎዳእቲ ልምድታት ክኾኑ ይኽእሉ እዮም። ሎሚ ኣብዚ መደብና ብዙሓት ሰባት ከይፈለጥና ብለይቲ እንገብሮም ንጥዕናና ቀስ ብቐስ ዘዕንዉ ኣርባዕተ ኣዝዮም ጎዳእቲ ልምድታት ክንርኢ ኢና። እዞም ልምድታት እዚኦም ንድቃስና ጥራሕ ዘይኮነስ፣ ንጥዕናና፣ ንኣእምሮና፣ ንክብደት ኣካላትና፣ ንልብና፣ ብሓፈሻ ንምሉእ ህይወትና ከመይ ገይሩ ከም ዝጸልዎ ብዝርዝር ክንምልከት ኢና። ክሳብ መወዳእታ ምሳና ጽንሑ፣ ምኽንያቱ ኣብ መወዳእታ ነዞም ልምድታት እዚኦም ከመይ ጌርና ከም እነቋርጾም ወይ ብጥዑያት ከመይ ከም ንትክኦም ዝሕግዙ ኣገደስቲ መፍትሕታት ክነቕርበልኩም ኢና። እምበኣር እቲ ቀዳማይ ጎዳኢ ልምዲ ቅድሚ ምድቃስና ነዊሕ ሰዓት ቴሌፎን፣ ታብሌት ወይ ኮምፒተር ምጥቃም እዩ። እዚ ልምዲ እዚ ኣብዚ ዘለናዮ ዘመናዊ እዋን ከም ቀሊል ነገር እዩ ዝውሰድ። መብዛሕትና ሓንሳብ ኣብ ዓራትና ምስ ደየብና ኣብ ሶሻል ሚድያ ነዘውትር፣ ዜና ነንብብ፣ ፊልም ንርኢ። ግን እዚ ንጥዕናና ክሳብ ክንደይ ከም ዝጎድኦ ንፈልጥ ዲና? እቲ ቀንዲ ጸገም እቲ ካብ ስክሪን ዝወጽእ ሰማያዊ ብርሃን ወይ ድማ ብሉ ላይት እዩ። እዚ ሰማያዊ ብርሃን እዚ ንሓንጎልና ገና መዓልቲ እዩ ኣይትደቅስ ዝብል መልእኽቲ ይህቦ። ከመይ ገይሩ ንዝብል ድማ ኣብ ሓንጎልና ፒናል ግላንድ እትበሃል ንእሽተይ ኣካል ኣላ። እዛ ኣካል እዚ ሜላቶኒን ዝበሃል ሆርሞን ትሰርሕ። ሜላቶኒን ሆርሞን ድቃስ ተባሂሉ እውን ይፍለጥ። ምሸት ምሸት ጸልማት ምስ ኮነ እዛ ፒናል ግላንድ ብዙሕ ሜላቶኒን ትፈጥር እሞ ድቃስ ይመጽእ። ሰማያዊ ብርሃን ግን ነዚ መስርሕ እዚ ብምሉእ የስተኣጓጉሎ። እቲ ብርሃን ናብ ዓይንና ምስ ኣተወ ንፒናል ግላንድ ሜላቶኒን ከይትፈጥር ይዓግታ። በዚ ድማ ድቃስና ይሃድም። ዝርዝር ሳዕቤናቱ ሰማያዊ ብርሃን ድማ እቲ ናይ መጀመርታ ጽቡቕ ድቃስ ምስኣን፣ ድቃስ ንምሓዝ ንሽገር፣ እቲ ዝደቀስናዮ ድቃስ እውን ዕሙቕ ስለ ዘይኸውን ንግሆ ክትስእ ከለና ዝደኸመ ስምዒት ይስምዓና። ካልኣይ ጉድኣት ዓይኒ እዩ። ንነዊሕ ሰዓት ኣብ ስክሪን ምጥማትና ንዓይኒ የድኽሞ። ከምኡ እውን ነቲ ረቲና ዝተባህለ ናይ ዓይንና ክፋል ቀስ ብቐስ ይጎድኦ። ሳልሳይ ምዝራግ ሆርሞናት እዩ። እቲ ተፈጥራዊ ናይ ድቃስን ንቕሓትን ዑደት ኣካላትና ስለ ዝዘርጎ፣ ካልኦት ከም ናይ ጥሜትን ጽጋብን ሆርሞናት እውን ይዝረጉ። ራብዓይ ነዊሕ እዋን ዘስዕቦ ጸገም፣ እዚ ልምዲ እዚ ቀጻሊ ምስ ዝኸውን ንሓደጋ ምውሳኽ ክብደት፣ ሕማም ሽኮርያ፣ ከምኡ እውን ሕማም ልቢ ከቃልዐና ይኽእል እዩ። መፍትሕታቱኸ እንታይ እዩ ንዝብል ድማ ዲጂታል ሳንሴት ፍጠሩ። ቅድሚ ምድቃስኩም እንተወሓደ 1 ወይ 2 ሰዓት ኣቐዲምኩም ንኹሉ ስክሪን ኣወግዱ። ካልእ ኣማራጺ ድለዩ። ኣብ ክንዲ ቴሌፎን ምጥቃም፣ መጽሓፍ ምንባብ፣ ህድእ ዝበለ ሙዚቃ ምስማዕ፣ ሜዲቴሽን ወይ ምስ ስድራ ቤትኩም ምዕላል ልምዲ ግበርዎ። ሳልሳይ ብሉ ላይት ፊልተር ተጠቐሙ። ኣብ ቴሌፎንኩም ወይ ኣብ ኮምፒተርኩም ነቲ ሰማያዊ ብርሃን ዝንኪ መስርሕ ሴቲንግ ተጠቐሙ። እዚ ሓደ ካብቲ መፍትሒ እዩ። ሕጂ ድማ ናብቲ ካልኣይ ኣዝዩ ጎዳኢ ልምዲ ክንሰግር ኢና። እዚ ድማ ምሸት ምሸት ብፍላይ ድማ ናብ መደቀሲ ሰዓት ምስ ቀረበ ምግቢ ምብላዕ እዩ። ብፍላይ ድማ ልዑል ሽኮር፣ ካርቦሃይድሬት ድማ ስብሒ ዘለዎም ከበድቲ ምግብታት ምብላዕ። መብዛሕትና ድሕሪ ድራር ሓንሳብ ጥሜት ይስምዐና እሞ ናብ ፍሪጅ ንኸይድ ወይ ድማ ፊልም ክንርኢ ከለና ቺፕስ፣ ቸኮሌት ወይ ኣይስክሪም ንበልዕ። እዚ ልምዲ እዚ ግን ንኣካላትና ከመይ ዝበለ ጾር ከም እንፈጥረሉ ኣይንፈልጥን ኢና። ኣካላትና ብለይቲ ክዓርፍን ዝተበላሸወ ህዋሳት ከዐሪን እዩ ተፈጢሩ። ክንበልዕ ከለና ግን እቲ ናይ መሕቐቒ ሰብነት ዳይጀስቲንግ ሲስተም ብምሉእ ናብ ስራሕ ይኣቱ። እዚ ድማ ንመስርሕ ዕረፍቲ ኣካላትና የስተጓጉሎ። ብፍላይ ልዑል ሽኮር ዘለዎም ምግብታት ምስ እንበልዕ እንታይ ንኸውን? እቲ ናይ መጀመርታ ምውሳኽ ኢንሱሊን። ሽኮር ምስ በላዕና እቲ ጣፍያ ወይ ድማ ፓንክሪያስ ዝበሃል ኣካልና ኢንሱሊን ዝበሃል ሆርሞን ይፈጥር። ኢንሱሊን ነቲ ሽኮር ካብ ደምና ናብ ህዋሳት ንክኣቱ ይሕግዞ። ብለይቲ ልዑል ኢንሱሊን ኣብ ደምና ምስ ዝህሉ ኣካላትና ስብሒ ንክዕቆብ ይገብሮ። ካልኣይ ንዕብየት ዝሕግዙ ሆርሞናት ምዕጋት። ብለይቲ ኣብ እዋን ዕሙቕ ድቃስ ኣካላትና ግሮዝ ሆርሞን ዝበሃል ንምዕባይን ንምምዕራይን ዝሕግዙ ሆርሞናት ይፈጥር። ምሸት ምምጋብ ነዚ ሆርሞን እዚ ንኸይፍጠር ይዓግቶ። ሳልሳይ ጸገም ቃጸሎ ወይ ኣሲድ ሪፍሌክስ። ምግቢ በሊዕና ብኡ ንብኡ ምስ እንድቅስ፣ እቲ ኣብ ክሳድና ዘሎ ኣሲድ ናብ ላዕሊ ናብ ጎረሮና ክምለስ ይኽእል እዩ። እዚ ድማ ቃጸሎን ዘይምምችቻውን ይፍጠር። መፍትሒኡ ድራርኩም ኣንጊህኩም ብልዑ። ድራርኩም ቅድሚ ምድቃስኩም እንተወሓደ 3 ሰዓት ኣቐዲምኩም ብልዕዎ። ቀለልቲ ነገራት ምረጹ። ድሕሪ ድራር ጥሜት ምስ ዝስምዓኩም ግን ከም ዮጎርት፣ ፍሩታ ወይ ሒደት ፍሩታት፣ ኑትስ ዝኣመሰሉ ቀለልቲ ነገራት ምረጹ። ማይ ወይ ሻሂ ኣትክልቲ፣ ሀርባል ቲ ስተዩ። ኣብ ክንዲ ምግቢ ምብላዕ ማይ ወይ ሻሂ ምስታይ ይሓይሽ። ሳልሳይ ጎዳኢ ልምዲ ምሸት ምሸት ካፌን ዘለዎም መስተታት ምስታይ እዩ። ቡን፣ ሻሂ፣ ሓይሊ ዝህቡ መስተታት፣ ኢነርጂ ድሪንክስ፣ ከምኡ እውን ገለ ዓይነት ለስላሳታት ካፌን ዝበሃል ኣነቓቓሒ ንጥረ ነገራት ኣለዎ። ካፌን ኣብ ኣካላትና ነዊሕ ሰዓት ክጸንሕ ይኽእል እዩ። ንኣብነት ሓንቲ ብርጭቆ ቡን ምስ እንሰቲ፣ እቲ ጽልዋ ክሳብ 6 ወይ 8 ሰዓት ክጸንሕ ይኽእል እዩ። ስለዚ ምሸት 4 ሰዓት ቡን ዝሰተየ ሰብ ለይቲ 10 ሰዓት ክኸውን ከሎ ገና ፍርቂ ናይቲ ካፌን ኣብ ኣካላቱ ኣሎ ማለት እዩ። ካፌን ከመይ ገይሩ እዩ ንድቃስ የዛብዖ? ኣብ ሓንጎልና ኣዴኖሲን ዝበሃል ኬሚካል ኣሎ። እዚ ኬሚካል እዚ መዓልቲ ሙሉእ እናተኣከበ እዩ ዝኸይድ። ብዙሕ ምስ ኮነ ድማ ድኻምን ድቃስን ይስምዐና። ካፌን ግን ነዚ ኣዴኖሲን እዚ ስርሑ ንኸይሰርሕ ይዓግቶ። በዚ ምኽንያት ድማ ሓንጎልና ድቃስ ኣይሓዘንን ኢሉ ይሓስብ። ካልኣይ ሳዕቤናቱ ምውሳኽ ምትራር ልቢ። ካፌን ንልብና ብፍጥነት ንኽትተርር ይገብራ። ሻቕሎትን ቅሳነትን ምስኣን፣ ልዑል ካፌን ንሓደጋ ሻቕሎት ስምዒት ቅሳነት ምስኣንን የቃልዐና። ንእሽቶን ሽንቲ ምብዛሕ፣ ካፌን ንኣካላትና ማይ ንኽስእኑ ይገብሮ። መፍትሒኡ ድማ ንካፌን ሰዓት ግበርሉ። ካብ ድሕሪ ሰዓት 2 ወይ 3 ናይ ቀትሪ ጀሚርኩም ካፌን ዘለዎም ነገራት ኣይትውሰዱ። ካፌን ዘይብሎም መስተታት ምረጹ። ሻይ ካሞሚላ፣ ሻይ ሚንት ወይ ረስኒ ዘለዎም ጸባ ምስታይ ንምህዳእን ንድቃስን ይሕግዙ። እቲ ናይ መወዳእታ ራብዓይ ጎዳኢ ልምዲ ዘይተረጋግአ ናይ ድቃስ ሰሌዳ ምህላው እዩ። እዚ ማለት ሓደ መዓልቲ 9 ሰዓት ምድቃስ፣ ጽባሒቱ ድማ 1 ሰዓት ለይቲ ምድቃስ፣ ብፍላይ ኣብ ቀዳመ ሰንበት ኣምሲኻ ምድቃስን ንግሆ ድማ ኣመዓራሪኻ ምትሳእን መብዛሕትእና እንገብሮ ልምዲ እዩ። ኣካላትና ጽቡቕ ገይሩ ዝሰርሕ ልምዲ ምስ ዝህልዎ እዩ እቲ ናይ ኣካላትና ሰዓት ኣብ ነፍሲ ወከፍ መዓልቲ ኣብ ተመሳሳሊ ሰዓት ክንድቅስን ክትስእን እዩ ዝጽበ። ነዚ ስርዓት ምስ እነዛብዖ ንኣካላትና ከም ሶሻል ጄት ላግ እዩ ዝኾኖ። እቲ ውሽጣዊ ስርዓትና ይዝረግ። ዘስዕቦ ጸገማት ንግሆ ንምትሳእ ንችገር። ኣካላትና መዓስ ክትስእ ከም ዘለዎ ስለ ዝጠፍኦ ንግሆ ብድኻም ኢና ንትስእ። ብመዓልቲ ድቃስ ምምጻእ። ለይቲ ጽቡቕ ድቃስ ስለ ዘይደቀስና ብመዓልቲ ድቃስና ይመጽእ። ምዝራግ ስምዒታት። ጽቡቕ ድቃስ ዘይድቅስ ሰብ ንኹራን ንጭንቀትን ዝተቓልዐ እዩ። ምድኻም ናይ ምክልኻል ስርዓት። ድቃስ ንምክልኻል ስርዓት ኣካላትና ኣዝዩ ኣገዳሲ እዩ። ዘይተረጋግአ ድቃስ ነዚ ስርዓት እዚ የዳኽሞ። መፍትሒኡ ቀጻልነት ዘለዎ ሰሌዳ፣ ኣብ ሰሙን ዘሎ መዓልትታት ጥራሕ ዘይኮነስ ኣብ ቀዳመ ሰንበት እውን ኣብ ተመሳሳሊ ሰዓት ክትድቅሱን ክትትስኡን ፈትኑ። ናይ ምህዳእ ልምዲ ፍጠሩ። ቅድሚ ምድቃስኩም ንኣካላትኩም ንምህዳእ ዝሕግዙ ነገራት ግበሩ። ንኣብነት ብርሃን ምጉዳል፣ ረስኒ ዘለዎ ማይ ምሕጻብ ወይ መጽሓፍ ምንባብ። እምበኣር ክቡራት ተኸታተልትና፣ ሎሚ ዝረኣናዮም ኣርባዕተ ጎዳእቲ ናይ ለይቲ ልምድታት ነዚኦም ይመስሉ ነይሮም። ብሓጺሩ ክንደግሞም እንተኾይንና፣ እቲ ናይ መጀመርታ ቅድሚ ምድቃስና ስክሪን ምጥቃም፣ ካልኣይ ምሸት ምሸት ከበድቲ ምግብታት ምብላዕ፣ ሳልሳይ ካፌን ዘለዎም መስተታት ምስታይ፣ ራብዓይ ዘይተረጋግአ ናይ ድቃስ ሰዓት ምህላው። እዞም ልምድታት እዚኦም ኣናእሽቱ ክመስሉ ይኽእሉ እዮም፣ ግን ንነዊሕ እዋን ምስ እንገብሮም ኣብ ጥዕናና ዘውርዱልና ጉድኣት ከበድቲ እዮም። ንጥዕናና ካብ ምሕሳብ ዝዓቢ ነገር የለን። ካብ ሎሚ ጀሚርና በብሓደ ነዞም ልምድታት እዚኦም ክንቅይሮም ንጀምር። እዛ ቪድዮ ተጠቒምኩምላ እንተኾይንኩም ላይክ ብምግባር ደገፍኩም ኣርእዩና። እዚ ሓበሬታ እዚ ንኻልኦት እውን ክጠቅም ስለ ዝኽእል ንኣዕሩኽትኩምን ንስድራ ቤትኩምን ሼር ግበርዎ። ሓደሽቲ ናይዚ ቻናል እንተኾይንኩም ድማ ሰብስክራይብ ብምግባር ቤተሰብ ኩኑና። ኣብ መወዳእታ ሓንቲ ሕቶ ክሓተኩም፣ ንስኻትኩም ኸ ካብዞም ዝጠቐስናዮም ልምድታት ክተቋርጽዎ ትደልዩ ወይ ዘሸገረኩም ኣሎ ዶ? ኣብ ኮሜንት ጸሓፉልና። ተመኩሮና ንከፋፈል። ኣብ ዝቕጽል መደብና ብኻልእ ኣገዳሲ ዛዕባ ክሳብ እንራኸብ ሰላምን ጥዕናን ንዓኹም።